ዘይጎብኡ ውሳነን ዝድፈን ሓቂ የለን ኣብ ስቕንያት እዚ ካብ ዝተፈላለዩ ኣካላት መንግስቲ ኣሜሪካ ካብቲ ፈጻሚ ይኹን ሓጋጊ ጨንፈር ንእዋናዊ ኩነታት ቀርኒ ኣፍሪቃ ኣመልኪቶም ዝወፁ መግለጽታት ብኩሉ መዕቀኒታት ዝንቡዓትን ኣብ ሰላምን ርግኣትን ከባቢና ኣሉታዊ ሳዕቤናት ክኸትሉ ዝኽእሉን እዮም ብፍላይ ክፍሊ ጉዳያት ወጻኢ ሕብራት መንግስታት ኣሜሪካ ኣብ ድሮ መበል 30 ዓመት ጽምብል ናጽነት ኣብ ልዕሊ ኤርትራ ዝወሰዶ ምስ ሚዛንን ክብረትን ናይቲ ሃገር ዘይከይድ ስጉምቲ ሓደ ካብ ኣገረምቲ ውሳነታት እዩ ክፍሊ ጉዳያት ወጻኢ ኪኖዚ ካልእ ስጉምታት ክስዕብ ከም ዝኽእል እውን ኣፍኢሙ ኣሎ ኣብ ዝሓለፈ 2 ዓመታት ዞባና ብኸመይ ከም ዝሓለፈ ንዝፈልጥ እዚ ሕጂ ኣብ ትግራይ ዘጋጠመ ክስተት ድምር ሳዕቤናት ናይቲ ተኸታተልቲ ምምሕዳራት ኣሜሪካ ኣብ ዞባ ዝክኽተልዎ ዝጸንሑ ዝንቡዕ ስትራቴጂ ምዃኑ ከማይ ንግሆ ንጹር እዩ ምምሕዳራት ኣሜሪካ ብዋጋት ህዝብታት ኤርትራን ኢትዮጵያን ዞባናን ነቲ የገልግልና እዩ ዝበልዎ ስርዓት ክናብዩ ወያነ ኣህጉራዊ ሕጊ ብቑሉዕ ረጊጹ ኣብ ዞባና ቋሚ ወጥርን ዘይምርጋእን ንኽፍጠር ዘስንቕዎ ድፍረትን ዘውሓስሉ ባይታን ካብ ማንም ስውር ኣይኮነን ጃንዳ ወያነ ነቲ ባዕሉ መንግስቲ ኣሜሪካ ኣብ ሓሲ ኮይኑ ዝፈረመሉ ስምምዕ ኣልጀርስን በስምምዕ መሰረት ዝተዋህበ ናይ መወዳእታን ቀያድን ብይን 13 ሚያዝያ 2002 ነፂጉ ካብ ሕጊ ወጻኢ ንኣስታት 10 ዓመታት ልዑላዊ መሬት ኤርትራ ክጎብጥ ብቐጻሊ ወተሃደራዊ ምትኹታኽ ዞባዊ ሰላም ክዘርግ ትብዓት ዝሃቦ ናይ ምምሕዳራት ኣሜሪካ ዘይተቆጠበ ፖለቲካውን ንዋታውን ደገፍ እዩ ከምቲ ፕሬዚደንት ኢሳያስ ኣብ ናይ ጽምብል ናጽነት መደረኡ ዝገለጾ እዚ ምስናይ ቀያድን ናይ መወዳእታን ብይን ልዑላዊ መሬት ኤርትራ ተወሪሩ ከም ዝጸንሕ ንምግባር ዝተፈጸመ ዓሎቕ ሓደ መርኣያ ናይቲ ኣንጻር ናጽነትን ልዑላውነትን ኤርትራ ዝቐጸለ ተጻብኦ እዩ ነይሩ ኣሜሪካ ሓይሊ ምኽቲ ህዝቢ ኤርትራ ረሚሳ ነዚ ዘይጭበጥ ዕላማ ክትዕውት ንዓንቀጽ 51 ቻርተር ሕቡራት ብዝጻረር መንገዲ ኣብ ልዕሊ ኤርትራ ዘይፍትሓዊ እገዳ እንተላይ ክልከላ ዕድጊ ጽዋር ኣብ ዝወሰነትሉ ብኣንጻሩ ወያነ ካብታ ኣሜሪካ ባዕላ ዝኣገደታ ሰሜን ኮርያ ኣጽዋር ክዕድግ ምፍቃዳ ኩሉ ዝፈልጦ እዩ ኣብ 2009 እቲ ዝተዓደገ ኣዕናዊ ኣጽዋር ኣብ ባሕሪ ምስተዓግተ ብፍቓድ ኣሜሪካ ናብቲ ጃንዳ ክበጽሕ ምልቃቑ ዝዝከር እዩ ኤርትራን ኢትዮጵያን ብ9 ሐምለ 2018 እቲ ብሰንኪ ወያነ ኣብ መንጎአን ተፈጢሩ ዝነበረ ኩነታት ተጻብኦ ከብቅዕ ስምምዕ ሰላምን ምሕዝነትን ብምፍራም ናብ ሓድሽ ምዕራፍ ድሕሪ ምስግጋረን ወያነ ካብ ፍቓድ መንግስቲ ኢትዮጵያ ወጻኢ ንቐንዲ ሕመረት ናይቲ ስምምዕ ማለት ዓንቀጽ 4 ብምጥሓስ ሰራዊት ኢትዮጵያ ካብ ባድመን ካልእ ልዑላዊ ግዛት ኤርትራን ከይወፅእ ምዕንቃጹውን ብኩሉ ዝፍለጥ ሓቂ እዩ እቲ ጃንዳ ካብ ስልጣን ይተኣለ እምበር ኣብ ትግራይ ሰፊሩ ልዕሊ 250,000 ምልሻን ፍሉይ ሓይልን ከሰልጥንን ክዕጥቕን እንከሎ እዞም ሕጂ ብምስልይነት ኣብ ሳዕቤናት ናይቲ ወያነ ዝሃንደሰ ኩናት ዝዛረቡ ዘሎ ወገናት ዓገብ ክብሉ ወይ ገታ እስጉምታት ክወስዱ ኣይተራዩን ብሰለስተ ሕዳር 2020 ድማ ወያነ ኣብቲ ክልል ንሰፈረ ዓብይ ክፋል ሰራዊት ኢትዮጵያ ሰሜን እዝ ብምጥቃዕ ነፍሲ ቅትለታዊ ስጉምቲ ወሲዱ እቲ ዕንደራ 80% ኣጽዋር ናይቲ ሃገር ንዝዓጠቐ ሰራዊት ደምሲስካ ኣጽዋሩ መንዚዕካ ንመንግስቲ ኢትዮጵያ ምዕላው ኮይኑ ጎበጣ ልዑላዊ መሬት ኤርትራ መውሓስውን ኣካል ናይዚ ዕቡድ ውጥን ነይሩ ነዚ ቀቢጻዊ ስጉምቲ እዚ ምስ ወሰደ ብዓሻ ድፍረት ናብ ኤርትራ ሚሳይላት ምውርዋሩ ብኩሉ ፍሉጥን ስኑርን እዩ እዚ ሓቅታት እዚ ከም ፀሓይ ቀትሪ ድሙቕ እናኾነ ሕቡራት መንግስታት ኣሜሪካ
ጭፍራ ዝፈጸመ ገበናት ንምኽዋል ናይ ዜናን ጸለመን ዒግታ ንምፍጣር ብዙሕ ሓቂናን ብቐጻሊ ንኤርትራ ኣብ ምድዋን ተጸሚዳን ኣላ ከም መቐጸልተ ናይ ዘመተ እዚ ከም ዓባይን ሓያልን ሃገር ንዘለዋ ሚዛን ግምት ከይሃበት ዓይና ዓሚታ ንኤርትራ ክትከስስን ክትቀጽዕን ምሕላና ከዓ ዘገርም ጥራይ ዘይኮነ ዘይግብኡን ዘይርትዓውን እዩ እቲ ዕላማ ርዱእ እዩ ጭንቀት ኣሜሪካ ሓልዮት ህዝቢ ከም ዘይኮነ እቲ ንድርብ መልክዕታታት ዘጉልሐ ኣብ ካልእ ፍጻመታት ዝወሰደቶ መርገጺ ዝምስክሮ እዩ እቲ ዕላማ እምበኣር ነቲ ብዓሻ ድፍረቱ ባዕሉ መጋርያ ወሊዑ ዝተጠብሰን ዝተቃበፀን ኣገልጋሊ ኣስከሬኑ ካብ መካነ መቃብር ኣራሪኻ ትንፋስ ዝስኽዓሉ ኩነት ንምፍጣር እዩ እዚ ዕላማ እዚ بعين حقن رتعن تقبلنا تزيبلو أبرس مخانو نهزبتات قرن أفريقيا أب حشوية هوكت كشمة مزدفاف نمتكلات لمعاتن سبعة ومسلاتن زصارر مرقز إيو